بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። ሎሚ እውን እቲ ኣስተምህሮ ናይ ተውሒድ፣ ናይ ዓቂዳ ሒዝናዮ ዘለና ብሓድሽ ኣገዳሲ ዝኾነ ኣስተምህሮ ብሓንሳብ ክንሰምዕን ክንርኢና ማለት እዩ። ክቡራት ኣሕዋት፣ እዚ ኣብ ጉዳይ ናይ ተውሒድ እንዛረቦ ዘለና ልዕሊ ኩሉ፣ ልዕሊ ኩሉ ኣቃልቦ ክግበረሉ ዘለዎ ጉዳይ እዩ። ምኽንያቱ ጽባሕ ንግሆ ምስ ረቢ ኣብ ትራኸበሉ እታ ዝዓበየት ሚዛን፣ እታ ዝዓበየት ዝኸበደት ረብል ዓለሚን ዝዓበየት ሂቡና ዘሎ ሽሻይ هي لا إله إلا الله محمد رسول الله። እዚኣ እታ ኣሳስ ናብ እስልምና ተእትወካ ቁልፊ እያ። ንጀና ንኽትኣቱ እውን ቁልፊ እንታይ እያ? لا إله إلا الله محمد رسول الله። እዛ لا إله إلا الله ትብል ከይትንካእ፣ ከይትባላሾ ክትጥንቀቐላ ኣለካ ማለት እዩ። ولذلك ካብቲ ዝሓለፈ ጠቒስና ኔርና፣ ሓሙሽተ ነገራት ኣለዋ ኣብ ኩፍሪ፣ ኣብ ክሕደት ዘውድቓኻ። እወ፣ ሓደ ሰብ ኣብ لا إله إلا الله ጸኒሑ፣ ከምቶም ሙናፊቂን لا إله إلا الله ኢሎም ነይሮም፣ መሊሶም ናብ ክሕደት ተመሊሶም ማለት እዮም። እዘን እተን ሓሙሽተ ብዝሓለፈ ዓበይቲ ኩፍሪ እየን እዚኣተን። ኣብአን እንተ ደኣ ወዲቑ ሓደ ሰብ ኣብ ክሕደት ወዲቑ እዩ ማለት ዝበልናየን። ሎሚ ድማኒ ኣለዋ ኩፍር እየን ኣብ እስልምና እዚኣተን ኩፍር ተባሂለን። ንምንታይ? ዕብየተን ዘንበን ዓብይ ስለ ዝኾነ፣ ከቢድ ስለ ዝኾነ ማለት እዩ። እዚኣተን ኣብ ሸርዒ ኩፍር ተባሂለን ተሰምየን። እዚአን ዝሰርሐን ሰብ እወ ከፊሩ ካብ እስልምና ወፂኡ እኮ ኣይንብሎን። እንተኾነ ግን ዓብይ ዘንቢ ገይሩ ኣሎ ማለት እዩ። ስለዚ እንታይ እዩ እዚ? ኩፍር ኣስቐር እብልዎ። ኩፍር ኣሎ፣ ዓብይ ክሕደት ኣሎ። ብዙሓት ዝወደቕዎ፣ ብዙሓት ኣህዛብ ካብ ረሱል ሰለላሁ ዐለይሂ ወሰለም እትባዕ ገዲፎም፣ እኳ ደኣ ካብታ لا إله إلا الله محمد رسول الله ዝገደፍዎ ኣህዛብ ብዙሕ እዩ ዘሎ ማለት እዩ። ሕጂ ብዓለምና ልዕሊ 7 ሚልያርድ ዝኸውን ህዝቢ ኣሎ ማለት እዩ። ካብኦም 1 ሚልያርድ ጥራሕ ርኢኻ፣ እቲ ሽዱሽተ ኩሉ ኣብ ክሕደትን ኣብ ኩፍርን እንከሎ፣ እቶም ዝወሓዱ ድማ ኣብታ لا إله إلا الله محمد رسول الله ኣለዎ ማለት እዮም። እሞ ኣብ لا إله إلا الله ከሎ ድማ ገለገለ ሰብ ድማ ካብዚ ድንበር እዚ ጥሒሱ ድማ ናብቲ ሓደ ዝኸይድ ኣሎ። نسأل الله السلامة والعافية። ዘንብታት ድማ ኣሎ። እወ ዘንቢ፣ ሰብ ካብ ዘንቢ ዓዲ ኣይውዕልን እዩ። ወዲ ሰብ ይጋገ እዩ። ላኪን እቲ ጌጋ ናቱ ምስ ፈለጠ ክምለስ ኣለዎ ማለት እዩ። ولذلك ክብደት ናይ ዘንቢ፣ ዝኑብ ኣሎ ሰቃኢር ይበሃል፣ ዝኑብ ኣሎ ከባኢር ይበሃል። ዓበይቲ ዘንብታት ኣሎ፣ ንኣሽቱ ዘንብታት ኣሎ። ኩሉ ዝተጸልአ እዩ። ካብኡ ዝበኣሰ ድማኒ ኩፍር ኣሎ፣ ክሕደት ዘውድቕ ኣሎ። ክሕደት ተወዲቑ ኻላስ ሃሊሙ ጠፊኡ ማለት እዩ። ኩፍር ድማኒ ኣሎ፣ ኣስቐር ንእሽተይ እዩ። ዘንቡ ዓብይ ስለ ዝኾነ ድማኒ ኩፍር ተባሂሉ ኣብ ሸርዒ ማለት እዩ። እዚ እዩ ኩፍር ኣስቐር ዝበሃል ማለት እዩ። وهو الذنوب التي وردت تسميتها في الكتاب والسنة كفرا። ኣብ ቁርኣን ከሪም እንድሕር ርኢኻ፣ ኣብ ሱና እንድሕር ርኢኻያ ኩፍር ትበሃል ማለት እዩ። ولا تصل إلى حد الكفر الأكبر። ኣብቲ ዓብይ ኩፍሪ እኮ ኣይተብጽሕ ደኣ እምበሪ፣ ላኪን ብምንታይ ተሰምያ ማለት እዩ? ኩፍር ተባሂላ ማለት እዩ። فمن ذلك كفر النعمة ይብሉ ዑለማ። ንሓደ ኒዕማ ዝሃበካ ረቢ ንዕኡ ምኽሓድ ማለት እዩ። እዚ ኩፍር ይበሃል። እቲ ረቢ ዝሃበካ ኒዕማ ክትክሕዶ ከለኻ እዚ ኩፍር ይበሃል ማለት እዩ። ላኪን ከፊሩ ካብ እስልምና ወፂኡ ኣይኮነን። እታ ቃላ ግን ኩፍር ትበሃል፣ ምኽንያቱ ነቲ ኒዕማ ዓብይ ዝኾነ ክትክሕድ እንከለኻ ዓብይ ዘንቢ ስለ ዝኾነ ማለት እዩ። ولهذا ربنا عز وجل ኣብ ሱረት ናሕል ሓንቲ ምሳሌ ሂቡና። وضرب الله مثلا قرية كانت آمنة مطمئنة يأتيها رزقها رغدا من كل مكان فكفرت بأنعم الله። ርኢኻ፣ كفرت بأنعم الله፣ ብኒዕማ ናይ ረቢ ክሒዶም። እዛ ቀርያ እዚኣ እንታይ እያ? وهذه القرية እብሉ ዑለማ هي مكة كانت بلدة ليس فيها زرع። ዘርዕ ድትከል ፍረታት ድዩ ገለ ምንታት የብሉን። ወላ ሸጀር እውን ወላ ኣግራብ እውን የብሉን። ላኪን يسر الله لها الرزق። ርዝቂ ግን ብኩሉ ሸነኻት ይመጻ ማለት እዩ። يأتيها من كل مكان። ሹፍ፣ وضرب الله مثلا قرية كانت آمنة مطمئنة يأتيها رزقها من كل مكان ማለት እዩ። ብዝኩሉ ይመጻ ማለት እዩ። فجاءهم رسول منهم፣ ካብኦም መን ኣተሲእሎም? ካብቲ ቦታቲ ረሱል ረብል ዓለሚን ልኢኹሎም። رسول منهم يدعوهم إلى توحيد وينهاهم عن الشرك። ንዕመይ ረቡና ሓደ እዩ፣ قولوا ربنا الله፣ ሓደ ረቢ በሉ፣ ከምኡ ድማኒ ሽርኪ ኣይትግበሩ፣ እዚኦም ክጠቕሙና እዮም፣ እዚኦም ከብጽሑና እዮም እንዳበልኩም ልብኹም ናብትን ናብትን ኣይትፈላልይዎ፣ ናብ ሓደ ኣላህ ስብሓን ወተዓላ ናብኡ ጥራሕ ተወጅሁ ዝብል፣ ينهاهم عن الشرك፣ ካብ ሽርኪ ዝኽልክሎም መጺኡ። فكذبوه፣ ሓሲኻ ኢኻ ኢሎሞ ማለት እዮም። وكفروا بنعمة الله عليهم፣ በቲ ኒዕማ ዝሃቦም ረቢ ክሒዶም ማለት እዮም። فأذاقهم الله ضد ما كانوا فيه፣ ረብል ዓለሚን ድማ ሙሲባ ኣውሪድሎም ማለት እዩ። ምኽንያቱ ነቲ ሓቂ ስለ ዝነጸጉ። وألبسهم لباس الجوع والخوف፣ ፍርሒ፣ ጥሜት ከም ዝኣትዎም ገይርዎም። وذلك بسبب كفرهم፣ ስለ ዝኸሓዱ ነቲ ረቢ ዝሃቦም ኒዕማ ማለት እዩ። وعدم شكرهم لنعم الله عليهم፣ ነቲ ኒዕማ ዝሃቦም ረቢ ስለ ዝኸሓዱ ማለት እዮም። ኢዘን እዚ ከም እንታይ ማለት እዩ? ኒዕማ ረቢ ክበካ ከሎ ኣመስጋኒ ክትከውን ኣለካ እምበር ብኒዕማ ናይ ረቢ ክትክሕድ የብልካን ማለት እዩ። ኒዕማ ናይ ረቢ እንተ ደኣ ክሒድካ ድማ ረብል ዓለሚን እውን እቲ ሂቡካ ዘሎ የጥፍኦ ማለት እዩ። ولهذا ربنا عز وجل እንታይ ኢሉ? لئن شكرتم لأزيدنكم። ኣመስጋኒ ኩን ኢኻ፣ ሂቡካ ደሎ ንስኻ ፍሉይ ስለ ዝኾንካ ኣይኮንካን፣ ረብል ዓለሚን ዓዳሊ ስለ ዝኾነ ንዓኻ ሂቡካ ኣሎ፣ ኣልሓምዱሊላህ በል ኢኻ። ስለዚ ኩፍሩ ኒዕማ እዚ እንታይ ይበሃል ማለት እዩ? ኩፍር ተባሂሉ፣ ክሕደት ነቲ ኒዕማ ናይ ረቢ፣ فكفرت بأنعم الله ኢሉ። ከምኡ እውን ነቢ ዓለይሂ ሰላቱ ወሰላም ኣብ ሓዲስ ኣብ ሪዋየት ሙስሊም እንታይ ኢሎም? اثنتان في الناس هم بهم كفر ኢሎም። ክልተ ነገራት ኣለዋ ኣብ ደቂ ሰባት ዘይተርፋ ወይ ድማ ብዙሕ ግዜ ዝርከባ ኩፍር እየን ኢሎሞን። ኩፍር ክሕደት ማለት ኣይኮን፣ ላኪን ከም ኩፍር እዩ እቲ ዘንበን ስኒ ዓብዪ እዩ ማለት እዩ። እዚአን ድማ ብዙሕ ዝርከባ ማለት እዩ። الطعن في النسب والنياحة على الميت። እዚአን ኣብ መብዛሕትኡ ሰባት ኣለዋ። اثنتان في الناس፣ ክልተ ነገራት ኣብ ሰባት ዝርከባ ኣለዋ። هما بهم كفر። እዚአን ሓንቲ ካብቲ ናይ ክሕደት እየን። الطعن في النسب፣ እዚኦም ደኣ ገለ እኮ ከምዚኦም፣ እዞም ደኣ ገለ እኮ ከምዚኦም እንዳበልካ ምንኣስ። እዚ ኣብ ብዙሕ ዝርከብ ማለት እዩ። እዚ ነቲ ናይ ረቢ ዝሃቦም ዝዓደሎም ንዑ ኢኻ ተነኣስ ዘለኻ ማለት እዩ። ዝኾነ ይኹን መላለይ ደኣ እምበር እቲ ነሰብ፣ وجعلناكم شعوبا وقبائل لتعارفوا፣ እዚ ካብ ዓዲ ገለ እዩ፣ እዚ ድማ ካብ ዓዲ ገለ እዩ፣ እዚ ድማ ካብ ገለ ቀቢላ ኢልካ ንኽትፋለጠሉ ደኣ እምበሪ ንኸተነኣሰሉ ኣይኮነን። إذن اثنتان في الناس هما بهم كفر ኢሎም፣ الطعن في النسب والنياحة على الميت፣ ምስ ሞተ ድማ ኡይ ኡይ ምባል ማለት እዩ። ሞት ደይተርፍ እዩ። እወ ትሓዝን ትበኪ፣ ላኪን ሕማቕ ዘረባታት ክትዛረብ፣ እዚ ድማ ሓደ ካብቲ ኩፍር እዩ ማለት እዩ። فالطعن في الأنساب أي التنقص في الأنساب تكبرا وتعاظما على الناس። ንስኻ ነቲ ናትካ ነሰብ ላዕሊ እዩ ኢልካ ንሕና ንሕና ትብል፣ ነቶም ካልኦት ነሰብ ደለዉ ድማ ምንኣስ ማለት እዩ፣ احتقارا لهم። فهذا من شعب الكفر፣ እዚ ሓደ ካብቲ ጨንፈር ናይ ኩፍር እዩ። وهو كفر أصغر፣ ካብቲ ንእሽተይ ኩፍር ዝበልናዮ ማለት እዩ። وهو من خصال الجاهلية፣ ሓደ ካብቲ ሕማቕ ባህልታት ናይ أهل الجاهلية፣ ናይ ሰብ ደንቁርና ዝገብርዎ ዝነበሩ እዩ። أما النياحة على الميت፣ ንዝሞተ ምእዋይ ግን፣ أي رفع الصوت بالصياح፣ ከከምዚ ግጥምታት ድመስል እንዳገበርካ ማለት እዩ። فهو يدل على الجزع፣ ሰብሪ ዘይምግባር እዩ ዘረድእ። والتسخط على أقدار الله፣ ነቲ ረቢ ዝቐደሮ ስኒ ንዕኡ ያኒ ትጸልኦ ኣለኻ ማለት እዩ። ኩሉ ረቢ ዝቐደሮ እዩ። إنا لله وإنا إليه راجعون ኢልካ ሰብሪ ክትገብር ደለካ፣ እወ ትሓዝን ትበኪ በሸር ኢኻ። ላኪን ዘየድሊ ክትዛረብ ግን እዚ ሓደ ካብቲ ሹዓብ ናይ ኒፋቕ እዩ ማለት እዩ። كذلك الحلف بغير الله፣ ካሊእ እውን ብዘይ ረቢ ምምሓል። ولهذا ከምቲ ኣብ ሪዋየት ትርሚዚ ደሎ ማለት እዩ፣ من حلف بغير الله ኢሎም النبي عليه الصلاة والسلام፣ ብዘይ ረቢ ዝመሓለ فقد كفر أو أشرك፣ ኣብ ሽርክ ወዲቑ ወይ ድማ ኣብ ኩፍሪ ወዲቑ ኢሎም። ኣላህ ስብሓንሁ ወተዓላ ክትምሕል እንተ ደኣ ኮይንካ ብኡ ኢኻ ትምሕል፣ ብረቢ ስብሓንሁ ወተዓላ። ላኪን ንመክሉቅ ታዕዚም ጌርካ ኣዕቢኻ ብኡ ክሳብ ክትምሕለሉ እንተ ደኣ በጺሕካ፣ እዚ ሓደ ካብቲ ናይ ሽርክ እዩ ማለት እዩ። ከማ ዩዓዚሙ ላሁ ወየኻፉሁ ወየርጁ፣ ከምቲ ንረቢ ብኡ እንድሕር ምሒልካ ትፈርሕ ኢኻ፣ ከምኡ ጌርካ ድማ ብኻልኦት ክትምሒልካ ክትዕዝሞም እንከለኻ፣ እዚ ሓደ ካብቲ ጨንፈር ናይ ኩፍሪ ማለት እዩ። ወኣይደን ቂታሉ ልሙስሊም፣ ነስላማይ ምቅታል፣ ነስላማይ ምውጋእ፣ እዚ ሓደ ካብቲ ጨንፈር ናይ ኩፍሪ ማለት እዩ። ወሊሃዘ ነቢ ዓለይሂ ሰላቱ ወሰላም ከምቲ ኣብ ሪዋየት ልቡኻሪ ወሙስሊም ዘሎ እንታይ ኢሎም? ሲባቡ ልሙስሊም ፍሱቅ ወቂታሉሁ ኩፍር ኢሎም። ነስላማይ ክትጸርፎ፣ ነስላማይ ክተናእሶ እዚ ፊስቅ እዩ፣ ክሩጅ ዓን ሸሪዓ ማለት እዩ። ወቂታሉሁ ክትዋግኦ ክትቀትሎ ድማ ኩፍር ኢሎም። ወሊሃዛ ነቢ ዓለይሂ ሰላቱ ወሰላም ከምቲ ኣብ ሪዋየት ልቡኻሪ ዘሎ እንታይ ኢሎም? ላ ተርጅዑ ባዕዲ ኩፋራ ኢሎም። ብድሕረይ ተግባራት ናይ ኩፍሪ ኣይትስርሑ ኢኹም ኢሎም። የድሪቡ ባዕዱኩም ሪቃባ ባዕድ፣ ሓደ ኣብ ርእሲ ክሳድ ሓዉ ንሓደ ክቐትል ኢሎም ኣነቢ ዓለይሂ ሰላቱ ወሰላም። ላ ተርጅዑ ባዕዲ ኩፋር ኢሎም። እዘን ንእስላማይ ምቕታል እዚ ኩፍሪ ማለት እዩ። ላኪን ኩፍር ሙኽሪጅ ሚነል ሚላ፣ ካብ እስልምና ወፂኡ ካብቶም ሙኸለዲን ፊናር ኮይኑ ኣይንብሎን ኢና። ምኽንያቱ ሓታ ረቡና ዓዘ ወጀል እውን ኣብ ቁርኣን እንታይ ኢሉ? ወኢን ጣኢፈታን ሚነል ሙእሚኒን እቅተተሉ ፈኣስሊሑ በይነሁማ ኢሉ። ክልተ ሙእሚኒን እንተ ደኣ ተቃቲሎም ስኒ ኢሉ፣ ፈኣስሊሑ በይነሁማ፣ ዕረቕዎም ኢኹም ኢሉ። ሹፍ፣ ሙእሚኒን ኢሉ ሰሚዎም። ወኢን ጣኢፈታን ሚነል ሙእሚኒን እቅተተሉ፣ ክልተ ጉጅለ ናይ ሙእሚኒን እንተ ደኣ ተቀታቲሎም ስኒ ስሉሕ ግበሩሎም ኢኹም ኢሉ፣ ዓረቕዎም ኢኹም። ፈኣስሊሑ በይነሁማ። ከምኡ እውን ረቡና ዓዘ ወጀል እንታይ ኢሉ? ኢነማ ልሙእሚኑነ እኽዋ ፈኣስሊሑ በይነ ኣኸወይኩም። ሙእሚን ንሙእሚን፣ ኣስላማይ ነስላማይ ሓዊ እዩ። ኣብ ነንሕድሕድኩም ምርድዳእ፣ ኣብ ነንሕድሕድኩም ስኒት ንኽገብሩ ጸዓሩ ኢኹም። ፈኢነ ላሃ ተዓላ ኣስበተ እስሙ ልኢማን ልልሙተቃትለይን፣ ነቶም ዝቃተሉ ዘለዉ ሙእሚኒን ኢሉ ሰሚዎም። ወኢን ጣኢፈታኒ ሚነል ሙእሚኒን እቅተተሉ፣ እምበኣር ሙእሚኒን እዮም። እዎ፣ ካብ እስልምና ድንበር ወፂኦም ኣብ ኩፍሪ እዮም ዘለዉ ይንብልና። ላኪን እዚ ተግባር እዚ ሓደ ካብቲ ጨንፈር ናይ ኩፍሪ እዩ ማለት እዩ። ኢዘን ኣላሁ ዓዘ ወጀል እቲ ኢማን ናታቶም ኣይነጸጎን፣ ሙእሚኒን እዮም ኢሉ ሰሚዎም፣ ላኪን ኩፍር ተባሂሉ ኣሎ። ስለዚ እዚ ካብቲ ኣንዋዕ ናይ ኩፍር ኣልኣስቀር ማለት እዩ። ክቡራት ኣሕዋት፣ ኣምሲላ ዓላ ኣልፋዝ ወኣፍዓሉ ህያ ሚነል ኩፍር። ኣሎ ተግባራት፣ ኣሎ ድማኒ ኣቅዋል፣ ዘረባታት ኣሎ ኩፍር ድኾነ። ላኪን ትዕተበሩ ኩፍረን፣ ብሓደ ሸነኻ ኩፍር ተባሂላ ኣላ፣ ካብ ኢማን እኮ ኣይተውፅኣካን ትኸውን። ላኪን እንታይ እዩ ማለት እዩ? እዚ ዘረባ እዚ ኣብ ጨናፍር ናይ ክሕደት የውድቐካ ኣሎ ማለት እዩ። ወሊዛሊክ እዚ ክንጥንቀቐሉ ኣለና ማለት እዩ። ከምዚ ሕጂ ዝበልናዮ ኣልሓልፍ ቢገይሪላህ፣ ብዘይ ረቢ ምምሓል ሓደ እዚ ካብቲ ኣብ ክሕደት ወይ ድማ ናይ ክሕደት ጨንፈር እዩ ተባሂሉ ኣሎ። መን ሓለፈ ቢገይሪላሂ ፈቀድ ከፈር ኣው ኣሽረክ፣ ወይ ከፊሩ ወይ ድማ ኣሽሪኩ ኣሎ ዝብል። ክልቲኤን ሽርክ ወልኩፍር፣ እዚኤን ክልቲኤን ጽሉኣት ዝኾና እየን ማለት እየን። እዘን ካብዚ ዓይነት እዚ ክንጥንቀቕ ኣለና ማለት እዩ። ካሊእ ካብቲ ኣልፋዝ ኣሎ፣ ካብ እስልምና እውን ከውፅኣካ ዝኽእል ማለት እዩ። እንተ ደኣ ዲንካ ክትሕሉ፣ እንተ ደኣ ካብ ድንበር ናይ ኢማን ከይወፃኻ ኣብ ሑስነል ኺታም ክትመውት እንተ ደኣ ደሊኻ፣ እዚ ጉዳይ እዚ ክትጥንቀቐሉ ዘለካ እዩ ማለት እዩ። ካብዚ ጉዳይ እዚ ክትርሕቕ ኣለካ። ከም ሰብ መጠን እኮ ኣብ ገለገለ ነጥብታት፣ ኣብ ገለገለ ዘንብታት እኮ እንተወደቕካ፣ ቶባ እንዳበልካ ትምለስ። ኣብዚ ድንበር ኩፍር እዩ ተባሂሉ ዘሎ። ንምንታይ እዩ ኩፍር ተባሂሉ ዘሎ? ክንርሕቕ ምእንትን ዝያዳ። ኣልፋዝ እዩ፣ ቃላት እዩ። ምምሓል ሕጂ ብዘይ ረቢ እንተ ደኣ ምሒሉ፣ ከፊሩ፣ ክሒዱ፣ ምስቶም ኩፋር ኮይኑ ማለት ኣይኮን። ላኪን ሓታ ነቢ ሰለላሁ ዐለይሂ ወሰለም ሰማሃ ሽርክ ኣው ኩፍር። ንምንታይ? ሊኣኑ ሊንፉር፣ ምእንትን ካብኡ ክትርሕቕ። ክትምሕል ተኾይንካ ብረቢ መሓል። መን ካነ ሓሊፈን ፈልየሕሊፍ ቢላህ። ክምሕል ተኾይኑ ሓደ ሰብ ብረቢ ይምሓል። ኣው ሊየስሙት፣ ወይ ድማ ሱቕ በል ኢኻ። ትደየሎ ኣብዚ ጉዳይ እዚ እንተ ደኣ ወዲቕካ ግን፣ ኣብቲ ማሕላ ናብ ዘይረቢ እንተ ደኣ ወዲቕካ ግን፣ ኣብ ምንታይ? ኣብቲ ድንበር ወይ ድማኒ ኣብቲ ጨንፈር ናይ ኩፍር ትወድቕ ኣለኻ ማለት እዩ። ነዚ ድማኒ ንኸርሕቁና እዮም ነቢና ሙሓመድ ሰለላሁ ዐለይሂ ወሰለም "መን ሓለፈ ቢገይሪላሂ ፈቀድ ኣሽረክ ኣው ከፈር" ድበሉ ማለት እዮም። ስለዚ ኩሉ ካብቲ ናብ ዓበይቲ ሽርክ ዘውድቕ ክንጥንቀቕ ኣለና፣ ካብቲ ናብ ናእሽቱ ሽርክ ዘውድቕ እውን ክንጥንቀቕ ኣለና። ኩሉ እዚ ብፍላይ እዘን ሽርኩል ኣስቀር ወይ ድማ ኩፍሩል ኣስቀር ዝበሃላ ዘለዋ ካብቲ ዓበይቲ ዘንብታት ንላዕሊ ንሰን ይኸብዳ ማለት እየን። ሓደ ሰብ መስተ ተሰትዩ ኣዑዙ ቢላህ ኢና ንብል፣ ላኪን ብዘይ ረቢ ክምዕል ከሎ ግን ብዙሕ ኣይንሰንብድን። ምኽንያቱ እቲ ዘንቢ ናይ ብዘይ ረቢ ምምሓል ዓብዪ ምዃኑ ስለ ዘይነቕልበሉ ዘለና ነቲ ኣሓዲስ ናይ ረሱል ሰለላሁ ዐለይሂ ወሰለም። ስለዚ ኩላ ግዜ ጥንቃቐ ክንገብርን ኢማንና ክንሓፍዝን ይግብኣና ማለት እዩ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه، وأن يرينا الحق حقا ويرزقنا اتباعه. وصلى الله وسلم على نبينا محمد.